በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅዱስ ቤተ ክርስቲያን ትህቡ አገልግሎት ስራሕኹምን ጊዜኹምን ብምውሃድ ብኣንቃድዎን ብትብኣትን ትከታተልዎ ዘለኹም ርኅሩህ እግዚአብሔር አምላኽና አምላከ ቅዱሳን አበሳናን በደልናን ዕሽነትናን ከይጸብጸበ በዚ ቅዱስ ጊዜ በዚ ቅዱስ ሰዓት ዚ በዚ አገልግሎት ዚ ክንራኸብ ስለዝረዳእና ስለዝደገፈና ናይ ባህር ምስጋና ይብጽሐዮ። ዝኸበርኩም ህዝበ እግዚአብሔር በዚ ሰዓት ዚ ኩሎም ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚአብሔር ንዓይ እግዚአብሔር ቅዱስ መንፈሱ ክመርሓኒ ሕያው ቃሉ ብኣንደበተይ ከንብር ኣብ ጸሎትኩም ክትዝክሩን እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ህሊና ክወሃበልና ናይ እግዚአብሔር ቅዱስ ፈቃድ ይኹነልና። ብናይ እግዚአብሔር ረድኤት ብናይ እግዚአብሔር ምሕረት ብናይ እግዚአብሔር ደገፍ ትሒዝናዮ ዘለና ኣርእስቲ ስለ ጽድቂ ፍርድኻ ኣብ መዓልቲ 7 ሰዓት ኣመስግነካ ኢሉ ብኣፍ ኣቦና ዳዊት ዝተዘርበ ቅዱስ ቤተ ክርስቲያን ከዓ ግዜታት ሰሪዓ ናይ ንግሆ ናይ 9:3 ናይ ፍርቂ መዓልቲ ናይ 9:9 እንዳበለት ሰሪዓቶ በብግዚኡን በብሰዓቱን ከዓ ካብ ብዙሕ ብሂደት ካብ ነዊሕ ብሓፂር እናረኣናዮ መፂና ኣብ ዝሓለፈ ግዜና ካልኣይ ክፋል ናይ ሓለዋ ጸሎት ቅድስት ቤተ ክርስቲያን እዚ ጸሎት እዚ ካብ መንጎ ናይ ድቃስ ግዜ ክሳብ ፍርቂ ለይቲ ዘሎ ግዜ ምስ ኣምላኽና ነስተንትነሉ ዝተገብረልና ውዕለት እናዘከርና ንኣምላኽ ነመስግነሉ ጾርናን ሽግርናን ሕማምናን እናዘከርና ካብ ሕማምና ክፍወሰና ሽግርና ክፈትሓልና ናብ እግዚአብሔር ንምሕፀነሉ ካብ ዝመጽእ ምኽርኹፋኣት ሰባትን ተጻብኦ ኣጋንንትን ንሕድሕነሉ ናይ ሓለዋ ጸሎት ኢላ ሰሪዓቶ እዩ። ስለዚ ሎሚ ኣብቲ ናይ ሳልሳይ ክፋል ጸሎትና ንኣቲ ኸለና ኣብዚ ተሰሪዑ ዘሎ ናይ ንስሓ ጸሎት ኦ ጎይታናን መድሓኒናን ኢየሱስ ክርስቶስ ኣምላኽና ኣብ ድቃስና ልዋም ኣብ ስጋና ዕረፍቲ ኣብ ነብስና ንጽህና ሃበና ካብ ጽልመት ሓጢኣት ዓቅበና ስቅያት ምርባጽ ኣርጋኣልና ዋዕይ ስጋና ዝሕለልና ዘይተኣዛዝነት ስጋና ቋርጸልና ንቑሕ ዝኾነ ኣእምሮን ትሕትና ዝተሰነየ ሓሳብን ሃበና ጸጋ ዝመልኦ ታሪኽ ድናሰ ዘይብሉ መንጸፍ ንጹህ መደቀስን ሃበና ኣብ ትእዛዛትካ ጸኒዕና ኣብ ነብስና እውን ኩሉ ሰዕ ዝኽሪ ፍርድኻ ዓቂብና ለይትን ወጋሕታን ከነመስግነካ ተንሳአና ነቲ ክብረትን ግርማን ዝመልኦ ቅዱስ ስምካ ምስ ርኅራሕ ኣቦኻን ወሃቢ ህይወት መንፈስ ቅዱስን ሙሉእ ለይቲ ውዳሴን ግርማን ከነብጽሕ ኣኸለና ሎምን ንዘለኣለመ ዓለምን ኣሚን። ስለ ቃላቱ እግዚአብሔር ዝተመስገነ ይኹን። ኩሉ ግዜ ኣብዚ ናይ ሓለዋ ግዜ ከምዚ እናበልና ክንምሕፀን ሓለዋ እግዚአብሔር ከይፍለየና ምእንቲ ቅድስቲ ቤተ ክርስቲያን ሰሪዓቶ እዩ። ካብቶም ናይ ሓለዋ ጸሎታት ናይ ኣስተንትኖ ቅድስት ቤተ ክርስቲያን ሰሪዓቶም ዘላ ንሎሚ ንሪኦ መዝሙር ዳዊት 21 እዩ። መዝሙር ዳዊት 21 ካብቶም ወሃብቲ ሓይልታት ዝበሃሉ መዛሙር ኣብ ድኻምና ሓይሊ ዝኾነና ቅድስት ቤተ ክርስቲያንና ኣብ ናይ ኣምልኾና ቅዳሴ እውን ኩሉ ግዜ ካብቲ ዝተሰርዐ መዝሙር እዩ። እዚ መዝሙር እዚ እግዚአብሔር ጓሳየ እዩ ዝጎድለኒ የብለይን። ሰብ እንተኾይኑ ደጋፊኻ ሰብ እንተኾይኑ ረዳኢኻ ሰብ ዝርከበሉ ቦታ ውሱን ክገብሮ ዝኽእል ዓቕሚ ውሱን ድልየታት ናይ ሰብ ውሱን ስለ ዝኾነ ሰብ ኣብ ዝተወሰነ ግዜ እዩ ክሕግዘካ ወይ ክረዳእካ ዝኽእል እዩ። እግዚአብሔር ግን ኩሉ ዝኽእል ኩሉ ዝፈልጥ ኣብ ኩሉ ዝነብር ኩሉ ዝሓዘ ንድሕነት ህዝቡ ከዓ ኩሉ ግዜ ፍቓዱ ስለ ዝኾነ ልበ ኣምላኽ ዳዊት እግዚአብሔር ጓሳየ እዩ ዝጎድለኒ የብለይን። ኣብ ቁፅሪ 2 ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ። ኣብ ዘበናት ኩሉ እግዚአብሔር
ደቂ ኣምላኽ ከም ዘይሽገሩን ኮራኩራን በሳይ ጠሚን ይሽገሩን እቶም ንዓኻ ዝፈርሁ ግን ብበረኸት ይነብሩ ከም ዝበለ ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ይመርሐኒ ኣብኡን ኣብ ታሪኽ ህዝቢ ኣምላኽ ንዝተገብረ እናዘከረ ኣብ ልሙዕ ሻኻ የውዕለኒ ክብል ከሎ ደቂ እስራኤል ካብ ምድሪ ግብፂ ክወፁ ከለዉ ካብ ምድሪ ግብፂ ወፂኦም ክሳብ ምድሪ ተስፋ ብኢድ ኢያሱ ኣገልጋሊ ኣምላኽ ክሳብ ዝወርሱ 40 ዓመት ከይዘርኡ ከይሓረሱ ካብ ሰማያት መና እናቐለበ ይምግቦም ነይሩ እዩ ስለዚ እግዚአብሔር ኣብ ልሙዕ ሻኻ ድሕሪ እግዚአብሔር ኮይኑ ጓሳና ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ከዓ ይመርሐኒ እግዚአብሔር ኣብ ታራ ቦታ ኣብ ታራ ግዜ ዘይኮነሲ ከምቲ ኣብ ኣጋር ዝተራእየ ኣብቲ ምድረ በዳ ማይ ሲኢኑ እስማኤል ወዳ ክመውት ርሒቓ ኣብ ትሪኤሉ ዝነበረት ግዜ ኣብ እግራ ዓይን ማይ ከም ዝኸፈተ ነቲ ዝርአኒ እግዚአብሔር ሪአዮ ኢላን እግዚአብሔር እውን ከም ዘመስገነት እግዚአብሔር ኩሉ ግዜ ከይንጸምእ ብመሪሕነቱ ናብቲ ንዓርፈሉ ናብቲ ንዕርፈሉ ናብቲ ንረውየሉ ማይ ይመርሐና እዩ ንሱ ንነፍሰይ የህዳኣይ ሰብ ክሃድእ ዝኽእል ነፍሲ ክትሃድእ ትኽእል ኣብ ሕቑፊ እግዚአብሔር ብእምነት ምስተዓርፍ ጥራይ እዩ ሰብ ስለዝሃብተመ ሰብ ስለዝፈለጠ ሰብ ስለዝሓዘ ሰብ ሓይሊ ስለዘለዎ ክሃድእ ኣይክእልን እዩ ንሱ ንነፍሰይ የህዳኣይ ኩሎም ደቂ ኣምላኽ ነቲ ዘይከኣል ክኽእልዎ ነቲ መሪር ክሰግርዎ ነቲ ከቢድ ክሓልፍዎ ዝኽኣሉ እቲ ህድኣት እግዚአብሔር ስለዝሃቦም እዩ ስለዚ ኩሎም ቅዱሳኑ እንድሕሪእናዮም ኣናንያን ኣዛርያን እቲ ጉሁር ሓዊ ዕፅፊ ክበርትዕ ከሎ እዚ ሓዊ ክበልዓና ኢሎም ኣይተረበሽን ምክንያቱ ህድኣቶም እግዚአብሔር ነይሩ ኣብ እግዚአብሔር የዕሪፎም ምስ እግዚአብሔር ህይወት ሞት እውን እንተኾነ ህይወት እዩ መከራ እውን እንተኾነ በረኸት ኢሎም ስለዝኣምኑ ንሱ ንነፍሰይ የህዳኣይ ህዱእ ዝኾነ ለይቲ ህዱእ ዝኾነ ህይወት ክንመርሕ ኣብቲ ዕግርግርን ህውከትን ዝበዝሖ ኣብ ልዕልና ዝተገብረ ብልዕሊ ቅዱሳኑ ዝተገብረ እናዘከርና ብውሽጥና ክንሃድእ ምእንቲ ንሱ ንነፍሰይ የህዳኣይ ከፍርሖም ከርድዖም ከርዕዶም ከረብፆም ኢሉ ነቲ ሓዊ ወስኹሉ እንተበለ ናብ ኮደነፆር ንሕናሲ ኣምላኽና ኣምላኽ ምንጋፍ እዩ ካብ ኢድካ ከድሕነና ይከኣሎ እዩ እንደዘየድሓነና እውን ንሕና ናብ ዝጣዖት ኣይንሰግድን ኢና ኢሎም ፍጹም ህድኣት ከም ዝነበሮም ንሱ ንነፍሰይ የህዳኣይ ልቢ ኣምላኽ ዳዊት ሳኦል 3 ግዜ ፈተነ ቅትለት ካይደሉ ከሎ ሓደ መዓልቲ ተደሪኹ ቀትሎ ይኽእል ነይሩ እግዚአብሔር ስለዝህድኦ ግን ናብቲ እግዚአብሔር ዝቐብኦ ኢደይ ኣይውርውርን እየ ወይ እግዚአብሔር መዓልቲ ኣኺሉ ክፅውዕ ወይ ብካልእ ሰባት ክጠፍእ እምበር ሳኦል ብኢደይ ኣይጠፍእን እዩ ኢታውርድ እድየከል ኣይለ መሲሓ እግዚአብሔር ስለትብል ኦሪት ናብቲ እግዚአብሔር ዝቐብኦ ኢድካ ኣይትዘርግሕ ስለትብል ንሱ ንነፍሰይ የህዳኣይ ኢሉ ምእንቲ ስሙ ኢሉ ብመገዲ ጽድቂ ይመርሐኒ እዩ ኩሉ መሪሕነት እግዚአብሔር ጥራይ ኣብ ጽሑፍ ኣብ ካልኦት ዝተገብረ ብታሪኽ ነንብቦ ዘይኮነ እግዚአብሔር ዝመርሐና እግዚአብሔር ዝገበረልና ህይወትና እግዚአብሔር ዝንደ ዘይገብረለይ ነይሩ ነዚ ብዓቕመይ ምሰገርክዎ ዶ እግዚአብሔር በዚ እንደ ዘይሕልፈኒ ነይሩ ኣነ መሓለፍክዎ ዶ ኢልና ነቲ ዝተገብረልና ውዕለት እንዳስተንተና ንዝመፅእ ህይወትና ከዓ ከነማዕቕባ ምእንቲ ስሙ ኢሉ ብመገዲ ጽድቂ ይመርሐኒ እዩ ካባና ዝደልዮ ነገር ዝግባአና ኮይኑ ኣይኮነን እግዚአብሔር ስለቲ ዘይልወጥ መሓሉ ስለዘይልወጥ ተስፉ ስለዘይዝልወጥ ችዳኑ ኩሉ ነፍሲ ክድሕን ኣፍልጠን ሓቂ ክበፅሕ እምበር ሓንቲ ነፍሲ እኳ ክትጠፍእ ፍቓደይ ኣይኮነን ስለዚ እግዚአብሔር ክገብረልና ከሎ ሰባት ክገብሩ ከለዉ ንጥቕሚ ንሻራ ንረብሓ ንሓገዝ ንረድኤት ኢሎም ክገብሩልና ክእል እዮም እግዚአብሔር ግን ስለቲ ቅዱስ ስሙ ኢሉ እዩ ሰናይ ዝገብር ምእንቲ ስሙ ኢሉ ብመገዲ ጽድቂ ይመርሐኒ ከምኡ እንተዘይከውን ነይሩ ልቢ ኣምላኽ ዳዊት ኣብቲ ዝኸበደ ውድቀት ክወድቕ ከሎ ብድሕሪኡ ኣይምተንስዕን ነይሩ እግዚአብሔር ዘተንስኦ ዝነበረ ግን ምእንቲ ስሙ ስለ ስሙ ኢሉ ብመገዲ ጽድቂ ይመርሖ ስለ ዝነበረ እዩ ስለዚ ጉስነት እግዚአብሔር ክገልጽ ከሎ ኣብ ቁፅሪ 4 በትርኻን ምርኩስካን የጸናንዓኒ ንስኻ ምሳኢኻ እሞ
بربارباد نمت كان تخدكو كفو أي فرحني لب أملاخ داويد تجزابير زحلفه كله يذكر سلزنا بري سلزي بربارباد نمت كله واسا كله أب كاب أفتخلان كاب أفتدين زابير كنا كفو كله كاب إيد غوليات مس غوليات توادا ديرو السعر سبعين برن نايبينات لمدون أي نبرون نخوينات زبك عدمون أي نبرون جن زابير مسؤول سلزنا برا مسؤوليات قاتيمو زابير موقسي بوي بدحريو أبي سلام ودو خهاد نو خد قبل كلون زابير سلزرودو زابير سلزنا قفو نقول سجيرو وحليف ويدو سلز بربار بعد نموت بانتقدكو كفو أيفرحني سلز هنا أنا زخنا استنتن كلنا أبي وتنا استفزمه محرت أملاك الأملاك أنت عايز بلنا نفسين زابير أمسجني نزت جبريل كله سنة ينجرك أي ترسعين زابير زحلفنا زين فلتو قزري يقولون كابتن فلتو زحلفنا يجن زابير كابز حمام زند زي فوسني زابير بز المات زند زي سكاكرني حجي أبي محله إلنا وعلت زابير كنذكريو نسخة أبكر متسألاتي ما عدت سرع علي كلهم حزب أملاك يوسف دانيال ترينيهم أمدر قانا أمدر بارنت أرماويان حزبي زابير كخبرهم كله بكل نجار كبارهم كله نسخة أبكر متسألاتي ما عدت سرع علي كسنة زابير أبكر مي فتو تخات رايزي كونس أبكر متو كل جزء سألاتنا زبلهم حاتياتن أكيان منافستن يومي سلازي أبكر مي جز سألاتي ما عدت سرع علي نسخة دم أفسيسكا نسخة سيت قبل سيت سبعي دفيركا نابلو غاننتي تسفاح قرصو خدلي خلو أم محرت زابير نات أمتايو بنسخة السقرونيرو نسخة أبكر مي جز سألاتي ما عدت سرع علي نرأسي بزيت تلاخيو سوى أي جرب بالله بركة زابير وسنة زابير سي صقاب اللو عرفت اللو هدآت اللو نسخة أبكر مجاز سلاتي ما أدي تسرع علي يوسف عيو أزغن علو سبعي نبرة اسبال انت عيلو زلو زابير كأمسو نبرة اتقويتو أخا أملاخ مسو خمز نبرة يفلت نبرة نقول له حلاف النتقى نيوسف هاوي سلازيو نسخة أبكر مجاز سلاتي ما أدي تسرع علي أبي يوسف زنبرة أملاخ حجون انت استنتينايو أباناون سلا قدس سمويلو زعي أملاخ يو سلازي داي سجارة بحات رايزي كنا قسنت كبهال كله كاب حمام سلازي فوسنا كاب حدقا سلازي دحاننا زبلا عز ستة سلازي هابنا رايزي كنا بحق سهل محرتين بخلو عدميك سعبانيين أبيتك زابير كأ نسال ألم كنبري نتز تقبرلو زحالة كله نامس جنا نتز مسخ أبتسفى بحقي سهل محرتين بخلو عدميك سعبانيين أبيتك زابير كأ نسال ألم كنبرين زقو سنة ناي مدرقو سنة اندهر نابت سمايا وحالوان دزيئتنا بلاشي خول مالد كالا أي مزمور هابزناي حالوا مزمور قدس بيت خريستيان سريعات وزلا مزمور سالاساي مزمور سالاسا بقطر حد انت عايزبل نلعل سحيب كان نيل نلعلي سحيب كان نيل لبا أملاخ داويت نؤس أنا أمهاوية أنا خاب حواتي نشتي سلازي زي قبو أخنسو اتزقبق ني أملاخ سابون زي صبيو داويت اسي أبقون كقلصو خلو هذا عشاش يبلو بنقسنوت مالدو نلعل سحيب كان نيل اتكزابير زهابو عبير اتكزابير زهابو كبرت اتكزابير زهابو مريحنات كقلص كلو انتايلو نسخا ندخا خاب حمد نمسكين كاب قدفا العلكاس سبت قبرين مسمو كان انت تقمتهم ميدو سلازي نلعل سحيب كاني نسألاتين بآيها حقوس كايمو وإغزابير لعل أبلك كالله نلعل سحيب كاني إغزابير زقبر البرخت إغزابير زقهابو موغوس نسألاتين بآيها حقوس كايمو أبيد سألاتي يحليف كايهاب كانن نعي بمقتال نعي بمدفع نعي بمسعر موغوس أيهاب كايومن انتاي دا نعي ردي خاني خاي أبقصر خلطة وإغزابير أملاخي أنا نابخا أوهو نسخاون أطعخاني ببزح جزيه ودكات هابزوات كله جزيه بسجان بنفسني قد يحمم كم زنبرة إغزابير كا صلت كات سمعيو
ሓጢአትካ ተደምሲሱ እናበለ ይምልሰሉ ከም ዝነበረ እዚ ዝበለ ከዓኒ ናባኻ ሞናበይ ክኸይድ ኣይቲ ኣሃውር መንፈስከ ወኣይቲ ጎይ እምቅድመ ገጽከ ኣብቲ ዝደኸመሉ ኣብቲ ብሓጢአት ዝተባላሸወሉ ግዜ ሕጂ ብሓጢአት ወዲቐሉ ካባኻ ሞናበይ ክኸይድ እንተወደቕኩ ተልዕለኒ እንተሓጥኣኩ ተጽድቐኒ ንስኻ ጥራይ ኢኻ እናበለ ናብ እግዚኣብሔር ይውከል ነይሩ ስለዚ ወእግዚኣብሔር ኣምላኸይ ኣነ ናባኻ ኣወኹ ንስኻ እውን ኣጥዓኻኒ ኩሉ ግዜ ልቢ ኣምላኽ ዳዊት ዝሓለፎ ኩሉ ነገር እናመስገነ ንዝመጽእ ከዓ ብእምነት ከም ዝግበረሉ እንዳመስከረ እዩ ኣብ እግዚኣብሔር ዝውከል ነይሩ ወእግዚኣብሔር ንነፍሰይ ካብ ሲኦል ኣውጻእካያ ናብ ጉድጓድ ከይትወርሲ ንህይወት ኣድሓንካኒ ምስ በለ ባህሪ እግዚኣብሔር ክገልጽ ከሎ ኣብ ቁፅሪ 4-5 ኮርኡ ንቕጽበት ዓይኒ እዩ ጸግኡ ግና ንሙሉእ ዕድመ ይጸንሕ ምሸት ብኽያት ይሓድር ንጉሆ ግና ዕለልታ ይመጽእ እሞ ኣትን ቅዱሳኑን እግዚኣብሔር ዘምርሉ ንዝኽሪ ስሙ እውን ኣመስግኑ እዩ ኮርኡ ንቕጽበት ዓይኒ ጸግኡ ግና ንሙሉእ ዕድመ ይጸንሕ እዩ ንቕንዘወሉ ንሽገረሉ ግዜ ኣዝዩ ሓፂር ከም ዝኾነ ምሕረት እግዚኣብሔር ለውሃት እግዚአብሔር ናይ ሓጎስ ግዜ ግን ኣዝዩ ሰፊሕ ከም ዝኾነ ኮርኡ ንቕጽበት ዓይኒ እግዚአብሔር ከም ቋሕሰሚ ክኽሪ ከሎ እግዚአብሔር ዝኽርየሉ ምክንያት ከዓ ብኡ ጌርና ከይንጠፍዕ ገኒሑ ክመልሰና ስለ ዝደሊ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 12 ኣብ ቁፅሪ 10-11 እንታይ ኢሉሎ እግዚአብሔር ናይ ቅድስንኡ ተማቐልቲ ምእንቲ ክንከውን ንጥቕምና እዩ ዝቐጽዓና እግዚአብሔር ክንቅንዞ እግዚአብሔር ክንጉዳእ እግዚአብሔር ሕነ ክፈዲሉ እግዚአብሔር ኣይቀጽዕን እዩ እግዚአብሔር ክቐጽዕ ከሎ ናይ ቅድስንኡ ተኻፈልቲ ምእንቲ ክንከውን ንጥቕምና እዩ ዝቐጽዓና ቅጽዓት ዘበለሲ ጥዑም ኣይኮነን ንግዚኡን ሰላም ዝርከቦ ኣይመስልን ነቶም ነቶም ዝለመዱ ቅጽዓት እግዚአብሔር ዝተላማመዱ ግን ሰላምን ዕረፍትን እዩ ዝኾነሎም ስለዚ ኮርኡ ንቕጽበት ዓይኒ እዩ ጸግኡ ግና ንሙሉእ ዕድመ ይጸንሕ ክብሪ ንዝኽሪ ስሙ ይኹን እቲ ንሰለስተ መዓልቲ ዝተባህለ መቕዘፍቲ ኣብ 3 ደቂቕ እዮም 70,000 ዝኸውን ሰብ ጠፊእ ኢሉ ስለዚ ኮርኡ ንቕጽበት ዓይኒ እዩ ጸግኡ ግና ንሙሉእ ዕድመ ይጸንሕ እዚ ምዃኑ ባህሪ እግዚአብሔር ስለ ዝፈለጠ ኢሉ ብኣምላኽ ዳዊት ከምዚ ኢሉ ተጸናኒዑ እዚ ምዃኑ ፈሊጥና ኢና ኸ እግዚአብሔር ክቐጽዓና ከሎ እግዚአብሔር በቲ ንሱ ዝፈቐዶ ክሕልፈና ከሎ ኣብ ህይወትና ኮራ እግዚአብሔር ንቕጽበት ዓይኒ ከም ቋሕሰን ኮራ እግዚአብሔር ክሓልፍ እዩ መግናሕቲ እግዚአብሔር ክሓልፍ እዩ ጸግኡ ግና ንሙሉእ ዕድመ ይጸንሕ ኢልና ከነስተንትኖ ንጉሆ ዕልልታ ይመጽእ ኢሉ ምሸት ብኽያት ይሓድር እዩ ልቢ ኣምላኽ ዳዊት እቶም ብንብዓት ዝዘርኡ ብዕልልታ ይዓጽዱ እዩ እቶም ብንብዓት ዝዘርኡ ብዕልልታ ይዓጽዱ ጎይታናን መድሓኒናን ኢየሱስ ክርስቶስ ከዓ ኣብቲ ናይ ትምህርቲ ብጽዕና ትምህርቱ ዝሓዝኑ ምጽንናዕ ክረኽቡ እዮም እሞ ብፅዓን የሚሉ ናይ ብጽዕና ጸጋ ኣብሂብዎም ንጉሆ ዕልልታ ይመጽእ ምሸት ብኽያት ይሓድር ንጉሆ ዕልልታ ይመጽእ እሞ ኣቶም ቅዱሳኑን እግዚአብሔር ዘምርሉ ንቅዱስ ስሙውን ዝኽርሃቡ በቲ ጸበባ በቲ ሽግር ክንሓልፍ ከለና ተስፋ ከይቆረጽና ኮርኡ ንቕጽበት ዓይኒ እግዚአብሔር ብባህሪዩ እዚ ከኣቲ ሓለዋ እግዚአብሔር ናይ ሓለዋ ጸሎት ኢሉ ዘሎ እቲ ባህሪ እግዚአብሔር እቲ ምሕረት እግዚአብሔር እቲ ጸጋ እግዚአብሔር እቲ መቕጻዕቲ እግዚአብሔር እውን ከይተረፈ ዕላምኡ ንኽንፈልጥ እዩ ብድሕሪኡ 43 መዝሙር ዳዊት እዩ እዚ መዝሙር ዳዊት እዚ ኣብ ናይ ሓለዋ ጸሎት ጥራይ ዘይኮነ ኩሉ ግዜ ቅዱስ ቤተ ክርስቲያን ኣብ ስብሃተ ነግህ ሰሪዓቶላ ፍትሕ ሊተ እግዚኦ ወተበቀል በቀልየ ኢሉ ዝጅምር ወኣምላኽ በይነለይ ወኣምላኽ በይነለይ ምስቲ ምሕረት ዘይብሉ ህዝቢ ተማጎተለይ ብዙሕ ግዜ ንሕና ኢድና ነዋጣውት መልሓስና ነዋጣውት በትርና ነዋጣውት ልቢ ኣምላኽ ዳዊት ግን እንታይ ዝብል ዘሎ በይነለይ ምስቲ ምሕረት ዘይብሉ ህዝቢ ተማጎተለይ ወለድና ክብሉ ከለዉ ሓያል ደፋር ሰብ ተደኣ ረኺቦም ብኻልእኻ ርኸቦ ካብ ኣምላኽ ርኸቦ እናበሉ እዮም ዝሕልፍዎ እዩ ስለዚ ወኣምላኽ በይነለይ ምስቲ ምሕረት ዘይብሉ ህዝቢ ተማጎተለይ ካብ ሓሳውን ዓማፅን ሰብ ኣድሕነኒ ኩሉ ግዜ ኣብ ቅድሜና እንታይ ይጸንሐና
نبرخا خنوفر ندقخ نوصع قدمنا انتاي صنح سلازي نفلت نفسنا بحلوا እግዚአብሔር ከነማዕቁባ እንድቅስ ኮለና በሐለዋ እግዚአብሔር ከነማዕቁባ ወአምላኽ በይነለይ ማለት ፍትሒ ይውጻለይ ማለት ምስተምሕረት ዘይብሉ ህዝቢ ተማጎተለይ ጾርካን እግዚአብሔር ደርብዮ ክብል ኮሎ ክማጎት ዘይክእል ክዋጋእ ዘይክእል ክምልስ ዘይክእል ሰብ አይኮነኒ ግን አና አቀብኩፍና ወጽባተ ከምዝብሎ ነቲ ሕግ እግዚአብሔር ስለዝተረድኦ مستمحرات زي بقول له حزب تماغوتلي كابتن بزحات داوود زشجر وزن بر حدا ابي سيلوم ودي ابي سيلوم ليتن معالتن كم اراويت كهاد نخلو داوود ግን እንታይ ዝብል ነይሩ ነቲ መንእሰይ እንተረኸብኩሞ ሃየ ሓደራሃትኩም ኣብ ልዕሊኡ ዝኾነ ከይትገብሩና በያምፅዎ ነቲ መንእሰይ እንተረኸብኩሞ እንዳበለ يو نتوم حزبون نتوم مرحت سراويت ونبعلي اب زمحصنم نيرو مستمحرات زي بقول حزب تماغوتلي كاب حساون عماص انسب ادعمن سلازي مسكونه كنتات مسكونه زي كونس قدم ممصو بخمزز مساله حلينا بخمزز مساله صلوت لنفسنا باغزابير كنا معقوب اب حلوا اب زفان اغزابير كنا قمتي سلامنتاي كبسرتو عصلاتن حزون خيدالله برهان كان حق خان لأخ نساتن يمرحانين بحسابو أبز خدولو جزيه بحساب سجا أبز خدولو جزيه بزح نجاري قد أسلز نبرة برهان كان حق خان لأخ نساتن يمرحاني ناب قد استخرنكا ناب محضرات كايب صحانين شعو ناب مسوى ناب أملاخ دستاين حقوسين كأتيه وأملاخه ببجنا كمسجنا كايب يمحسن برهان كان حق خان لأخ نساتني مرحاني مسبلة بزم استمرها بزم اسمرح كاني أنا أزن كجبري شعو أما سوي ناب أملاخ دستاين تحقاسين كأتيه وأملاخ ببجنا كمسجنا كأي سلقالات بزعبير استمسجنا يهون ثالثاي مزمور 86 كابوتر حدي وغزابير أنا مسكين اندخانيمو ازنخا ادنن ملس الليون بسغا ازغودي لوزي بحال نغوس نغستاتي جنسب ببهريو دخنات يزستمامعو سب بهريو كم تهاري قدس باولوس ابت ميتيوس معرف شدشه يلوزلو كابز علمزي نابز علمزي زمصانايو ነገር የለን ካብዛ ዓለም ከአንወስዶ ነገር የለን አነ مسكين دخاني ስለዚህ በባህሪው ሰብ ጥራይ ይውለድ ጥራይ አይመለስ ካብ እግዚአብሔር ይቀበል እግዚአብሔር ዝወሰዶ እግዚአብሔር ዝሃቦ አይወሰድ ይሉ ስለዚህ እዚ ትናይ ሰብ ባህሪ ሰብ ኃያል ተሆነ ኃይል እግዚአብሔር ይሄቦ ይወስዶ ሀብታም ተሆነ እግዚአብሔር ሀብትና እግዚአብሔር ኣብ ሰዓቱ ይሄ እግዚአብሔር ኣብ ሰዓቱ ይወስዶ ጉልበት እንተሆነ እግዚአብሔር ኣብ ሰዓቱ ይሄበካ ኣብ ሰዓቱ ይወስዶ ባህርን አይሰብ ግን ንሱ ምስኪንን ድኻኔ ገንዘብ ስለሳአነ ይኮነ ወይ ኃይል ስለሳአነ ይኮነ እቲ ባህርን አይሰብ ግን ንሱ ምስኪን እንደኻኔሞ እዝነኻ አድነን መልሰለይውን ወእግዚአብሔር አምላኸይ ሳህልኻን ዓብዩ ንነፍሰይውን ካብ ማዕሙቕ ሲኤላውፂካይ አይኾሞ ብሙሉእ ልበይ ከመስግነካ ስምካውን ንዘለዓለም ከኽብር እየ ውዕለት እግዚአብሔር ንነፍሰይ ካብ ማዕሙቕ ሲኤል አውፂካይ ኢኻ ቅዱስ ቤተ ክርስቲያን ዘአድሃንኮ ለዳዊት እንኩናት እቺት በገና ሒዙ ስለዝነበረ ሳኦል ይቀትነልኒ ኢሉ ሓሲቡን ስለዘይፈልጥ እግዚአብሔር ስለዘድሓኖ ግን ከካላኸል ዝኽእል ከካላኸለሉ ዝኽእል ቦታው ናይነበረኒ ስለዚህ ንነፍሰይ ካብ ማዕሙቕ ሲኤል አውፂካያ ካብ ኢድ ተኹላን አንበሳን ካብ ኢድ ጎልያድን ካብ ኢድ ሳኦልን ካብ ኢድ አቤሴሎምን ካብ ካልኦቱን እንደዘይ ተድሕና ነርካ ሕጂ ኣብ ሲኦል መሃለኹ ነፍሲ ኣብ ሲኦል መሃለወት ካኡ ስለዘድሓንካኒ ግን ሕጂ ብሂወት ኣለኹ ብሙሉእ ልበይ ከመስግነካ ስምካውን ንዘለዓለም ከኸብር እየ ስለዚህ ኣብዚ ናይ ሓለዋ ጸሎት ውድቀትና እናዘከርና እግዚአብሔር ዝገበረልና ረድኤት እናዘከርና ድሕሪ ሕጂ ምስ ኣምላኽ ክንነብሮ ዘለና እናዘከርና እንምዕቆበሉ ናይ ሕሊና ጸሎት እዩ
أب معرف 86 ينازلنا أب قصر 14 وأملاح تعبيتنياتات تنسيومني أخيبا قفعت خان نفسي دلي والو نعخا وناب كدميهم أهي قبرو خان نسخاب كدميهم دز قبروها بقالات كان دز مرحو بحق خان دز مرحو نيروم ناتي أي تقتل زبل حق مذكروا نيروم ناتي نسألاتهم نبصايكا كم نفسها أفكروا زبل حق متقبروا نيروم نعخا جن أب كدميهم أي قبرو خان سلازم قصر 15 ويتا ينسخا جنا محارن صقاون عقالن بسهلن بحقن عبي املاخ يخاي سلازم ناتي بحر املاخ زيو تي اب እግዚአብሔር كوكل اب እግዚአብሔር كصنع زغبرو زنبره كل غزي بحر እግዚአብሔር ጓሳይ ይخل كل بخمي زغواس እግዚአብሔር وسنات እግዚአብሔር አበይ ዝበት ካበይና አበይ ወይታ ينسخا جنا محارن صقاون عقالن بسهلن حقن عبي أملاخ يخاي نموسي بحريات وقال سألوه الله زي الوي ساب شح ولو محرات زقبر نسأل عالم زي كالسعي نقبنا نياخ منسوه زي رئي سلازا أب عسرته وشد الشيء ناباي قلت بلمو محارني نباريخا حيلخا هبو نود تباريخا عتحنوي ناباي قلت بلمو محارني بمحرتكا እግዚአብሔር በቁጣ ገጹ ካብኡ ከመልስ ከሎ በንስሐም ሰዓትዋ እግዚአብሔር ገጹ ይመልሳል ናባይ ግልጽ በልሞ መሐረን ንባሪያኻ ኃይልኻ ሃቦ ንወድታ ባሪያኻ አድህኖይ ኣብ ቁጥር 17 መወዳእታ ናይቲ ምዕራፍ ወእግዚአብሔር ረዲእካንን አጽኒዕካንን ይኻሞ ጸላእተይ ሪኦም ከሓፍርስ ምልክት ደሓን ግበረለይ ዳዊት ኣብቲ ዝጸበቦ እዋን ኣምሪሩ ይጽሊ أبتز تجبرلو أنا تز تجبرلو علت نازكر يا مسكين وإግዚአብሔር رديء كانن أزنع كانن يخامو سلا تيريهم كحفرس ملكت دحان جبرلي سلا قالات إግዚአብሔር استمسكين يكون نايمور داتان ريهم مزمور داويد تسعان حدني إذا مزمور ذي كابتم وحد تحيل زبهالو مزمورات كدس بيت كريستيانا كلها أقلقلوت أمذكر لبنا نقمنا كل جزء كنسليو كل جزء خاطو وتصحيف زلو قال أبيوتنا خفتسم عقمنا خنسعريات جلس انت ايزبل ابصقعت العل زحدر ابصلال تخل زخل ينبر صقعي بعت يكون صلال ناي غرب يكون صلال ناي براندا يكون كاب هارور كاب قري كاب ماي كم زدهن ابصقعت العل زحدر ابصلال تخل زخل ينبر كل جزء صقعنا ابتي صقعت العل كخون امنتونا اب تحت أبصقعت العل كخون مأنتي أبصقعت العل زحدر أبصلال تقول زخل ينبري أبكسر خلته نإግዚአብሔር صقعين عردين زو كل أملاخين يبلو على سلامنتاي كم مصاوديا هداناي كابزت فيرا خنا غفكاي بقلقليو خغل ببكا أبتحت أخنافها أمصقع اختركبيها حقو ولتان صقعيني نإግዚአብሔር حقي ولتان صقعني كاب سنباد ليتي كاب معالت زورور فلاصا كاب بصلمات زخيد فيرا بقطر زبادم حمام اي كتفرهني خاي كبرن زخر سميكون ابصقعلو علك حادرلو زخل زلو ازم كله من هيوتنا زقاصو خناتات يومي سلازي ابصقعلو اتلعل زحدر ابصلال تخلو زخل ينبري ስለዚህ ኣብትጽላል ተخሉ ዝኽእል መንባር ከንታይ ይዝጠቅም ከገልጽ ከሎ ካብ ስንባድ ለይቲ ካብ ትማዓልቲ ዝወርወር ፍላጻ ካብ ትብጸልማት ዝኸይድ ፌራ በቀትር ዘባድም ሕማ ኣይክትፈርህን ኢኻ ስለዚህ ከይጸለኻም ድቃስ ኣብ እግዚአብሔር ከይተማዕቆብካ ምድቃስ ህይወትናን ገዛናን ብጸሎት ከይዓጸና ከይማዕቆብና ምድቃስ ማለት ልክዕ كمتي مالو بزي حصر وكأطريتو بزي معصو زقدف عشا قواسا إنا نخون مالك كابز خمس سورن سلازن تايزلو بقلقلو أخا قول ببكا أبتحت أخنافوها أمس أقع اختركبيخا حقو والتانس أقعني نقول لهم قدسانو بقلقلو أخا قول ببن كله كابتخلو زمس
نحاول نايمكران سدت شجر كنا قفهم كله ينان رئيل كاب سنباد ليتي كاب معالت زورور فلاسا كاب تبس المات زغيد فيرا بقاتر زبادم حمام هيك تفرهني خايف لازم نزياتهم حدا بحدا خنريهم يقبعنا مخنياتهم تايلهم ولدنا عشاء سلايو نعقيل عشاء سلايو نعق انتهى كي قبرني أبي كي تبتسيها أزي ناي إجزابير أيكونن ناي دك أملاخ أيكونن كاب سنباد ليتي كاب تب معالت زورور فلاسا كاب تبس المات زخيل فيرا بقاتر زبادم حمام هيك تفرهنيها زيو ما صدقنا خنا نستوعب لهم حواري قدس باولوس اب افيسون تايل لهم عراف شدشه كاب 10 تجميرو وقنا مسغان دمن ايكونن شجرنا ناي كلنا شجر كاب زي زلو ماله بسغان سلنا حاسب نحمم كلنا خندكم كلنا سلطنا كله بسغا تراي سلنا حاسبو اي سلازي انت ايلو زلو بغويتان بصنعات حيلون برتعو نفوحسو شيطان مقوامو ما انت تقولوها كله أزوار أملاخ العلو كما يوجئنا مسجان دمن أيكونن وجئنا سجان مسجان دمن أيكونن سجان دمن كا من قصة سماعات هيورسون يوم سلازي كابسن بعد ليتي كابتب معلت زور ور فلاسا كابتب المات زخيد فيرا بقطر زبادم حمام أيك تفرهني هاي إجزابير انت فقدو كدوشانا بوتاتنا ني مزمور داوود كا سفيح زخوانة ترقامي قيرهم لسلازلو نفسه وكفهم نمنتا يوم زمالكتو كاب سنباد ليتي سلمنتا بليتي السنبت انتا يوم تم بليتي زسنبودونا زين فلطو رأي زين فلطو هاتوتو كابي يزمت سلازي أبساق علو محدار مالت كاب سنباد ليتي كاب معالت زور ور فلاسا كاب بسألمات زخيد فيرا بقاتر زبادم حمام هيك تفرهني هاي سلازي اتنا حلوات الله انت عايز ردعنا كابزيهم كمزيهم زمسل أسابيعنا خنا نستوعلهم أقول إمنات كيهلونا أقول فلتات كيهلونا أبنا حل مرلو جزي كوستو خمزي لحالي ما بحلمي فتح لي حلمي بفتح لي إنه خمس تحليم كخمس مالتي كم زمالتي كيبلنا كم قال أملاخ إجزابير سبدا يغلب نمبر إجزابير كل جزي الزارد من يوم تنبليت إذا خصم بدنا زخلو كابي يوم زمازو كاب سنباد ليتي كابتب معالت زور ور فلاسا كابتب سلمات زخيد فيرا بقاتر زبادم حمام هاي تفرهني هاي لذا عزينا خنستوعل له عزينا خنستوعل له عزينا كأكن ردوي كمتي بيت خرسيانا قميتاتو زلا ازيو منتايوم كابي يوم زمازو بخمينا خنسعرهم نخلو أبو قدر شوعاته أب معرفتي سعنا حدني نازلنا مزمور داوود أبتقى خاشح أبي مان كون 1000 هود يوم أباها جنا أيكبت سحنين ولدنا كابوسل تريب إذا كابوسل ترى أب تاريخ ترى زي كنا بزحات بعين نازر أنا يو بعين خنز قت أمك ناديتات التقوى بالدونغوا هون عفون هون مشلا هون زخانة بفلاي كأبال دونغا ملو لاي تتاتيقو أبتوشت زبسلة التقوى ما يزيد الكي فرات رتب ماله انتهي مالتي زي أبتوشت نزلو سلام انتهي أسرار حق زابير حلوة زابير سلازي أبتقى خاشح حبي مان كون 1000 هود كيوم أباها جنا عيكبت سحنين سلام انتهي زي بس بعين تخاطر هاي كتموتو راسي أنزره بو مستعون كتري خايب سلازي كومو زخون اللو مخنيات جن أب قطرة الشعاتة ويتاي نسخة معقوبية إخايل كإخامو نولو علسي مسأجة إخا سلاز قبر كايو صادق سلازخونكا حيل سلازلكا كإلات سلازلكا سلازي كوناسي ويتاي نسخة معقوبية إخايل كإخامو نولو علسي مسأجة إخا سلاز قبر كايو زابير مسأجة إخا سلاز قبر كايو بيامان كاشح بيامان كفا 1000 خود كهلو أبها جنايك بس هني التمخنيات كأنتايو نسخة معقوبية إخايل كإخامو نولو علسي مسأجة إخا سلاز قبر كايو سلازتن كنجبرن زلنا أبزناي حلواز أولد
ኣብ ፀግዒት ልዑል ዝሓድር ኢልወሎ እዚኣታ ካባና ትድለያ ማለት ኣብ ፀግዒት ልዑል ዝሓድር ሕጂ ኸ እንታይ ኢሉ ንስኻ ጎይታይ መዕቆቢ ኢኻ ኢልካ ኢኻ እሞ ንልዑልሲ መፀጊዒ ኢኻ ስለ ዝገበርካዮ ፀግዕና ንስኻ ሓይልና ንስኻ ሓላዊና ንስኻ ብሰላም ተሕድረና ንስኻ ብሰላም ተተስአና ንስኻ ኩለንተናና ንስኻ ኢልና ናኡ ሙሉእ ትውክልቲ ክንገብር እዩ እከይ ዘይበለ ኣይክረኽበካን ስቃይ እውን ኣብ ድንኳንካ ኣይክቐርብን እዩ ህያዊ ቃል ኣምላኽ እዩ ስለዚ ንሕናት ዝግባአና ንሕናት ክንኮኖ እንተኮይንና ንሕናት ትሕት ኢልና እግዚኣብሔር ዝበለና እንተደኣ ጌርና እከይ ዘበለ ኣይክረኽበካን ስቃይ እውን ኣብ ድንኳንካ ኣይክቐርብን እዩ ስለዚ እቲ ኩሉ ሽግርና እቲ ኩሉ ሕማምና እቲ ኩሉ ጭንቀትና ደኣ ከበይ ዝመፅእ ዘሎ ቃል ኣምላኽ ንሱ ንነብሰይ ይህድኣ እንድሕር ኢሉሲ ዝብላዕ ኮለና ዝኽደን ኮለና ኣመምቕ ኮለና መሬት ምውጋሕ ዝኣብየና ዘሎ ብጨንቅስ እንታይ ስለ ዝኾንና እዩ እግዚኣብሔር ዘስተውዕል ኣእምሮ ይሃበና ህድእ ኢልና ክንሪኦ ኢሉ እከይ ዘይበለ ኣይክረኽበካን ስቃይ እውን ኣብ ድንኳንካ ኣይክቐርብን እዩ ከነንብቦ ንኽእል ኢና ክንዝምሮ ንኽእል ኢና ንጎ ከነንብቦ ስለዝተሰርዐ ብፀሎት ከነንብቦ ንኽእል ኢና ግን ምንባብ ጥራይ ዘይኮነ ምስትንታን እግዚኣብሔር ዝቃል ዝሲ ኣብቶም ቀዳሞት ኣቦታት ብኸመይ ተፈፂሙ ኣባይከ ብኸመይ ይፍፀም ኣሎ እግዚኣብሔር ዝገበረለይ ረድኤት እግዚኣብሔር ዝሕልፈኒ እንድሕር ፀብፂብናዮ ነፍሰይ ንእግዚኣብሔር ባርኺ ንዝተገብረልክ ሰናይ ነገር ከዓ ኣይትረስዕ እዩ እግዚኣብሔር ስለ ዘሰጋገረና ኢና ብሂወት ዘለና እዩ ኣብ ኩሉ መገድኻ ክሕልውኻ ንመላእኽቲ ክእዝዘልካ እዩ ሰብ ክሳብ ክንድዚ ክብሪ ፍጥረት እዩ ንሕና ንፍለጦ ኣይንፍለጦ እግዚኣብሔር ብመልክዑን ብመስሉን ክድኩነና ከሎ ሰብ ክቡር ፍጥረት እዩ ቅዱሳን መላእኽቲ ንጹሃን መላእኽቲ እቶም ብነበልባል ሓውን ብንፋስን ዝፈጠሮም ረቀቕቲ ሰባት ንዓና ክሕግዙ ንዓና ክረድኡ ናባና ይልእኾም እዩ እግዚኣብሔር ኢዱ ስለ ዝሓፅሮ ሓገዝ ስለ ዘድልዮ ግን ኣይኮነን ናይ ቅድስንኡ ተኻፈልቲ ምእንቲ ክኾኑ ንሕና ከዓ ናይ ረድኤቱ ተኻፈልቲ ምእንቲ ክንከውን ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እዩ እግርኻ ብእምኒ ከይትዕንቀፍ ኣብ ልዕሊ ኣእዳዎም ይፀሩኻ እዩ ኣብቲ ክንሰግሮ ዘይክእል እግዚኣብሔር ኣብቲ ክንሰግሮ ዘይክእል ቅዱሳን መላእኽቱ እንዳለኣኸ የሰጋግረና እዩ ሓንገርቲ ይልእኸልና ፀወርቲ ይልእኸልና እዩ ንከምዚ ዝመሰለ ኣምላኽ ኢና እምበኣር 10 ደቂቕ ክንድቅስ ከለና ናይ ሓለዋ ፀሎት ናይ ገዛና ማዕፆ ናይ ሂወትና ማዕፆ ናይ ደቅና ማዕፆ ናይ ንብረትና ማዕፆ ጌርና ዓፂና ክንድቅስ ናይ ሓለዋ ፀሎት ፀሊና ክንድቅስ ንሕተት ዘለና እዩ ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግፅ ኢኻ እዩ እዚ ኣብ ዳንኤል ዝተፈፀመ ጥራሕ ኣይኮነን ኣብ ኩሎም ቅዱሳና ኣብ ኩሉ ሂወትና ዝፍፀም ረድኤት ኣምላኽ እዩ እተን ክንገብረን ዘለና ክነስተውዕለለን ግን ጎይታየ ንስኻስ መዕቆቢ ኢልካ ኢኻ ነቲ ልዑል ከዓ መፀጊዒ ኢኻ ስለ ዝገበርካዮ ኢሉ ኣብ ቁፅሪ 14 ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈለጦ እውን ከልዑለ እየ ኣጥቢቑ ስለ ዘፍቀረኒ ነቲ ዝተበጃዊና ነቲ ሓላዊና ነቲ መድሓኒና ነቲ ብመስልን ብምልክዑን ዝደኮነና ካብ ንዕኡ ንምፍቃር ሓሊፍና ንመን ከነፍቅርሙ ንስመይ ስለ ዝፈለጦ ከዓ ከልዑለ እየ ንስመይ ስለ ዝፀውዖ ኣይኮነን ንስመይ ስለ ዝፈለጦ እዩ ንስም እግዚኣብሔር ምፍላጥ ማለት ባህሪ እግዚኣብሔር ምፍላጥ እዩ ንስመይ ስለ ዝፈለጦ ከልዑለ እየ ኣብ ቁፅሪ 15 ክፅውዓኒ ኣነ እውን ክምልሰሉ ብፀበባ ምስኡ ክኸውን ከናግፎን ከኽብሮን እዩ እዚ ዘይልወጥ ኪዳን ኣምላኽ እዩ ኣብ 91 መዝሙር ዳዊት ኢና ዘለና እተን ክንገብረን ዘለና ንዓና ዝግባአና ነገር ኣለሊና ክንፈልጠን ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈለጦ ከዓ ከልዑለ እየ ስለዚ ኣጥቢቕና ምፍቃር ነቲ ዘፍቀረና ነቲ ዝተበጀወና ንስም ኣምላኽ ከዓ ክንፈልጦ ከነንብቦ ክንዝምረሉ ጥራይ ኣይኮነን ክንሰብከሉ ጥራይ ኣይኮነን ምስባኽን ምፍላጥን በበይኖም እዩ ስለዚ ከዓ እዩ ሓይሊ ኣምላኽ ሰኣን ምፍላጥኩም ቃል ኣምላኽ ሰኣን ምፍላጥኩም ሓይሊ ኣምላኽ ሰኣን ምፍላጥኩም ስም ኣምላኽ ሰኣን ምፍላጥኩም ንሕና ንፈልጦ ኢና ይብልዎ ነይሮም ግን ይፈልጥዋ ኣይነበሩን
سلازي أتبيقو سلازف كرن خناقفو نسمي سلاز فلوتو كالعلي دقي مخابتهم قبروز قبانا كسوى عنا أنا ونكم اللي سالوي كل جزء صوركان أملاح دربيو سلازي بلا كسوى عني قبل كله قويتاي مبال مالك كم زي كنا كلها هنا نفولتينا هناتو قويتاي زبلن كله من قست أملاح يأتني لنا وانجلاوي قدس ماتيوس عم معرف شوعات توصل عسران هذا قويتاي زبلن كله من قست أملاح يأتني انتهي دا اتفاقات سماوي بويز قبل سلازي قويتاي كنقول كلنا خنسلخ كلنا خنمهلل كلنا خنسبح كلنا خنقدس كلنا كله خم فقاد أملاح هذا زي كوينو ترفو دخام ترايز كون قال مرجم كأي سعد مالك زابير يسورنا كسوى عني أنا ونكم اللي سالو بس أبابا مسؤخون كنا قفون كخبروني أبابا سلازمسه شجر سلازمسه أنزا سلازمسنا حمام سلازمسنا حدا قاس لزقات أمنا يكوننا نزجيو نبلي لك عكمتي أبونا نو كان مئتين عسران عام بقال زابير لا تمرح قلو سبات الناس حقو سبات كين نهالو نسجن أم سرح زابير أم مركب مسرح زحلفوز نبرة أبابا خيمسة شجر خيمسة حمام خيمسة حدقة خيمسة هنا بزني حلوات أولد لنفسنا أملاح كنا معقوبة زقبا الناي كسوى عني أنا ونكم اللي سلو كنسوى كلنا كم فقط كم تزمس لنا كم تزلمدنا وكم تزدلنا يا زي كونس كم فقادو أتي كم فقاد أبو يزقبر إلونا له قويتاي زبلنا زبلة زد حنا يكونن تايدا اتفقاد سلازي فقاد كايغون إلنا خنسلي أبره واغنا بسببا أب حقوسغون أب حزن أب تميتغون أب سقاب أب سعرتغون أب شمت أب كله فقاد كا يكون إلنا فقاد أملاخ أب لبنا كان نقص كسوى عنا أنا ونكم اللي سالو بسببا مسؤخون كنا قفون كخبرانين كبرنا زخر سمو يكون نوح عندما خاصقبو مدحانا يون كريه نزز الأسف يلن إذن أي كلهنا بهجي بزي كوننت بهجي بزي إمنت بهجي بزي صلوت بهجي بزي سرحجن انتي كويني يسترف حلمي كويني يسترف كابز خمس صورنا سلازي نوح عندما خاصقبو مدحانا يون كريه فسوى عنا أنا ونكم اللي سالو بس أبابا مسؤخون كنا قفون كخبراني تم قدسانا بوتاتنا إلى قدس بيت كريستيان ناي قدسنا معارك هبا أبنتهم تختل زلا بخمس إكزابير سلس سعوة سلازي نحنا لوم يدليناي إذن حلواس أولوت نحلواس تنتنو أمبي بنايو محلاف ترايزي كونس أبي وتنازته فسأمنا ذكرنا مخنياتو نفسي نإكزابير أمسجني استقبلك سناي نجركا أي ترسعي سبب مقرم رام زعتو سبب أبتسفى مقراص زعتو سبب ودكات زبصح زحلوفو مكرا مزر السعن زلو صقا زلو برختكا مزيللني نزارخ ابن يا زلنا ساعات نزارخ ابن يا زلنا نياغلغلوت غزي قلال كوينو سمعنا يخيل بزي ساعات زي نزخ رخبو زي كلو أب سلمات زلو أب شجر زلو كندي سبات قوني እግዚአብሔር ረዲና ጸጋው ስለዝበዛ ሐልና ግን ነዘን ደቃይቅ ዚአን ብስሙ ከነሕልፎ ቅዱስ ፈቃዱ ኮይንልና ስለዚህ ነሐለዋ ጸሎት ክንጽሊ ኮለና ኣብ ነሐለዋ ጸሎት ከነስተንትን ኮለና እግዚአብሔር ዝገበረልና እግዚአብሔር ዘሐለፍናዮ ውድቀት እግዚአብሔር ዘሰጋገረና እግዚአብሔር ዘመሐረና እግዚአብሔር ዝገበረልና ንዝመጽኻ ካብ ኩሉ ውዲ ካብ ኩሉ ተጻብኦ ከድሕነና ምእንቲ داقيمنا كنستوعللن أصدقنا كنستوعللن زلنا كابتن نسب كم كبرتا أخدي بمنانا زنبرا كاب سنباد ليتي كاب معالت زور ور فلاسا كاب تبس ألمات زخيد فيرا بقاتل زبادم حمام أي كتفرهني قاي ولا حدثت بزخ فرح زدل سب يلن كاب زك فرح زخ نوصل تخينا خا أتي زبالنا أنت داعرنا إخبار أبقالو هياو إمو أمبلتي سمعتي سبختي ترى زي كونس نبرتي نتقال ننبرل لهم كون نايت برخت تتقمت لهم كون نبعلها نا تتقمنا خا نسخاتكم أو مدريهم
ንስኻትኩም ብርሃን ዓለም ይኹን ክብለና ከሎ ከዓ ብበረኸት ኣምላኽ ተባሪኽና ንገዛና በረኸት ንህዝብና በረኸት ንስድራና በረኸት ንቤተ ክርስቲያንና በረኸት ንሃገርና በረኸት ንዓለምና በረኸት ክንከውን ነዚ ኢና ተፀዊዕና እሞ ነቲ ተፀዋዕናሉ ፀዋዒት ናብ ፅዋዕኹም ኣስተብህሉ ከም ዝተባህለ ነቲ ተፀዋዕናሉ ፀዋዒት ኣፅኒዕና ክንሕዞ ኣኽሊል እምነትና ኣኽሊል ፅንዓትና ሓደ እኳ ከይዝርፈና ብሓለዋ ጸሎት ነፍስና ሓሊና ክንከይድ ምሕረት እግዚአብሔር ጸሎት ኩሎም ቅዱሳን ኣቦታትና ምስ ኩላህና ይኹን ጽኒልኩም ስለ ዝሰማዕኹምዎ ንመልእኽቲ ቅዱስ ቤተ ክርስቲያን ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም እግዚአብሔር ብብርሃንን ብጸልማትን ብጸግኡ ብረድኤቱ ክኽልለና ካብ ኩሉ ግሁድን ሕቡእን ፈተነታት ዓቂቡ ከሰጋግረና ኣብቲ ንወድቀሉ ናይ ንስሓ ክንትስእ ሓይሊ ክህበና ኣቢስና ኢልና እንምለሰሉ የዳው እግዚአብሔር ተዘርጊሐን ከም ዘለዋ ፈሊድና بفصل من السحنا بإلى أملاك الملس محرات እግዚአብሔርን ጸሎት ኩሎም ቅዱሳን ቦታትናን ምስ ኩላህና ይኹን ጸጋ መንፈስ ቅዱስን ሕብረት መንፈስ ቅዱስን ኣብ ልዕሊ ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን